سلام كبرات تخاتلتي لو ما عندي شوعي معديو أمنا لو ما عندي فيديو دما simple past tense هنري سلاز قد أنا أخبلكم سلاز كبرات تخاتلتي أمنا لو ما عندي فيديو نريو بزعبا simple past tense ويدما ناي حلوف جيزي بزعبا حلوف كمي جيرنا هنقلس نخيل كنرينا أوكي كاو حاليفنا دما أتغاقمو كمي جيرنا هنتكاملو نخيل كومون فورمولا ويدما أقاوما structure كنرينا بزو عينة أقاوما سلازلو مالتنا أبنت positive أونتاو زخونة حسب كمي جرنا نمسرت نيجاتيف ألوتاو زخونة كمون حتو كمي جرنا نمسرت نخيل كنرينا بمقتالون regular and irregular verbs بحالولو سونك انتايوم بحنساب كينا هنرينا أقدس سلازخون أمو داتا لممد exercise جيرنا زا فيديو كنو داينا سلازي اليوم نتفليتكم بزعبا simple past tense والحانتي كخبدوكم أيكاليني مالتيو سلاز مجمرتا simple past tense كم ستريو زلوهم زسب بزعبا حلوف يذكرالو سلازي past simple tense نمنتين نتكمل ندحر دايلنا هاني the past simple tense is used to talk about actions that happened and were completed in the past أب حلوف زقات أما كم دما أب حلوف ستودأ قداي ويدما نجر نمقلاسينا نتكملو كنتكم كلنا خانا يبعلو أقاوما لو مالتي ويدما structure formula خنبلو نخيل مالتي نقابلنت وانتاوي ويدما positive زخونا ملو حسابات كنمسرت كلنا كم زعينة structure نختل مالتي subject لنا ويدما بعال بيت لنا بمقتصال past verb مالت حلوف مالتي نقابلنت verb 1 نبلو قالو اتناي مجمرة base verb زبهال مالتي مسرتاوي verb ويدما قسي زبهال نقابلنت اندحر دا eat نيرو انتاي يخون verb 2 ويدما past verb زبال eat يخون سلازي كمزي زختل مالتي past verb كبلنا خلو حلوف نمقلاس انتكمو لينا she visited her friend تبلالا سلازي ازيا verb 2 ويدما past verb تغيرالا مالتي مجمرتا visit نيرا حجو هاني visitor كوينا لا ويدما ايدي وسيخنا لا سلازي بخمز من قدينا ناب حلوف نغيره مجمرتا she visited اندحر دايلنا تبتصح نبلالنا she visited تلنا بصيحة مالتي نسانا محازا بصيحة نبلالنا قاليتي they bought a car اندحر دايلنا نساتهم مكينا غزيوم سلازي ذات ريوازلهم bought buy نيرا ناب حلوف كتكير كلا خاني bought تغيرا مالتي سلازي ناب حلوف كنكيرا خلنا buy ناب bought تغير بخمز من قدي positive ويدما وانتاو زخونا مولو حسابات كن مسرت نخيل مالتي قال اي نيجاتيف ويدما آلوتاوي مولو حسابات كن مسرت ندحر دادلنا از مسل structure نختل مجمرتا subject لنا بعال بيت كاو did not كم ستريو زلهم دحر base verb انتاي لكم تسأني حبزة حجي از تريو زلهم ناي مجمرة ويدما verb 1 كنبلو نخل base verb يبهال مالتنا ابنت ابزة حجي visitor كوين زلو كام منتاي تبقيش انتايلنا visit از تي base verbs بحال مالتيو از both دلو خاني بايز نبرة مالتي اوكي سلاز بخمس من قدي base verb كنفتو نخيل اوكي now انتي example ابزلا he did not go سلاز مجمرتا subject زلنا دحرو از خان did not تتكي من ابزي ازلا مالتي go تبزلا خان base verb ويدما مسرتاو زخونه قسي ازي سلازي بخمس من قد خاني آلوتاو زخونه مولو حسابات كن مسرت نخيل مالتي نابتا سالسيت اندحر داخيرنا هاني كمي جيرنا حتو كن مسرت نخيلي سلازي حتو نمسرات دما مجمرتا ديد نبل مالتي دحرو subject ويدما بعال بيت نمتزق أمو داتا خاني base verb نقبر مالتي سلازي خمس رياض لهم زي example did subject دحركا they base verb خاني finish كوينا مالتي سلازي بخمس من قدي حتو هن مسرت نخيل did they finish إلنا مالتي ريكم سلازي نزي مثل اتي اتا ويد ما structure ناتو زيوم دما خمس تريوم common time expression يبهال ويد ما time indicators جيزي زحبرو لنا مالتين ابنت بزعبا حلوف كنزارب كلنا تمالي خنبل نخلنا last week ويد ما زحالف سومون in 2020 ابتلشان عسران a long time ago ويد ما قد منوح جيزي إلنا خنقلس نخلنا نابنت زيوم هنجا هنتقوم اللهم نخلنا نابنت ابزنتا كنبل نخل he did not go last week he did not go yesterday كنبل نخل مالتي كابزيوم تمساسال مالتي نابنت she visited her friend last week كنبل نخلنا they bought a car a year ago اندحر داينا زيوم اتوم جيزي زحبرو لنا مالتيو
እዞም ትሪእዎም ዘለኹም ኣብዚ ማለት እዩ። ኦኬ ብምቕጻል ሬጉላር ኤንድ ኢሬጉላር ቨርብስ ከንታዮም እንድሕር ዳኢልና ሕጂ ብሓንሳብ ኮይና ክንሪኦም ኢና። ኦኬ ስለዚ ሬጉላር ኤንድ ኢሬጉላር ቨርብስ በሃሉ ናብ ሕሉፍ ክንቀይር ከለና ወይ ድማ ኣብ ሲምፕል ፓስት ቴንስ ንጥቀመሎም ኢና። ንኣብነት ከምዚ ትሪእዎ ዘለኹም ፕሌይ ዝነበረ ናብ ሕሉፍ ክቕየር ከሎ እንታይ ይኸውን ኣሎ? ፕሌይድ ይኸውን ኣሎ። እንድሕር ዳኣ ዎክ ነይሩ ከዓ ናብ ዎክድ ይኸውን ኣሎ። ክሊን ዝነበረ ናብ ክሊንድ ይኸውን ኣሎ። ስለዚ ኢድ ንውስኸሉ ኣለና ሬጉላር ይበሃል ማለት እዩ። እንድሕር ዳኣ ኢ መወዳእታ ሃልይዎ ባዕሉ ዲ ጥራይ ንውስኽ እንድሕር ዳኣ ሃሊና እዚ እውን ሬጉላር ይበሃል ማለት እዩ። ላይክ ዝነበረ ላይክድ ይኸውን ናብ ሕሉፍ ክቕየር ከሎ። ላቭ ዝነበረ ላቭድ ይኸውን። ኢሬጉላር ዝበሃሉ ከዓኒ ሙሉእ ብሙሉእ እቲ ናቶም ቃል ዝቕይሩ እንድሕር ዳኣ ኮይኖም ኢሬጉላር ቨርብስ ይበሃሉ። ናብ ሕሉፍ ክቕየሩ ከሎ ንኣብነት ኣብዚ ትሪእዎ ዘለኹም ጎ ነይሩ ምሽ ዶ ናብ ዌንት ተቐይሩ። ኢት ዝነበረ ናብ ኤት ተቐይሩ። ሲ ዝነበረ ናብ ሰው ተቐይሩ። ሃቭ ዝነበረ ሃድ ተቐይሩ። ባይ ዝነበረ ቦውት ተቐይሩ። ካም ዝነበረ ኬም ተቐይሩ። ስለዚ እዚኦም እንታይ ይበሃሉ? ኢሬጉላር ቨርብስ ይበሃሉ ማለት እዩ። ኦኬ ሕጂ ከዓ ኤክሰርሳይዝ ወይ ድማ ልምምድ ክንሰርሕ ኢና። ኦኬ ጠጠው ኣቢልኩም ክሰርሑ ትኽእሉ ኢኹም። ቀዳሚት ሕቶ ከም ዝትሪእዋ ዘለኹም ሺ ዳሽ ፕሌይ ቴንስ የስተርደይ። ስለዚ ብዛዕባ ሕሉፍ ክንዛረብ እንድሕር ደሊና ትማል ንሳ ቴንስ ተፃዊታ ንምባል እታ ፕሌይ ዝነበረ ፕሌይ ትኾን ማለት እዩ። ኢዲ ንውስኽ ኣላ። ኦኬ ካልእቲ ኻኒ they dash to school last Monday ዝሓለፈ ሶኒ ናብ ትምህርቲ ኸይዶም። ስለዚ ጎ እንታይ ኢለኩም ካብቶም ኢሬጉላር ዝበሃሉ ቨርብ ስለ ዝኾነ ናብ ዌንት ይቕየር ማለት እዩ። ስለዚ they went ንብል ማለት እዩ። ሳልሰይቲ he dash study English last night ትማል ምሸት እንግሊሽ ኣጽኒዑ። ስታዲ ዝነበረ ናብ ምንታይ ይቕየር? ስተዲድ ይኸውን ማለት እዩ። ስለዚ he studied ራብዒቲ we dash see a movie ስለዚ ሲ ከዓኒ ካብቶም ኢሬጉላር ስለ ዝኾነ ናብ ሰው ይቕየር ማለት እዩ። እዞም ኢሬጉላር ዝበሃሉ ዝኾነ ምልክት የብሎምን ክንሽምድዶም ጥራይና ንኽእል ማለት እዩ። ሓሙሸይቲ she stopped the car ስለዚ ስቶፕ ዝነበረ ከዓ ናብ ስቶፕድ ይቕየር ኢልና ነርና። ስለዚ she stopped the car ንብል ማለት እዩ። ኦኬ ሕጂ ከዓኒ ከመይ ጌርና ኣሉታዊ ዝኾነ ሙሉእ ሓሳባት ንምስርት ኣብ ዝብል ኤክሰርሳይዝ ወይ ድማ ልምምድ ክንገብር ኢና። ሺ ፕሌይድ ፉትቦል እንድሕር ዳ ኢለ ናብ ኔጌቲቭ ወይ ድማ ኣሉታዊ ሓሳብ ንምቕያር እንታይ ይገብር? ሺ እታ ፕሌይ ዝነበረት ቅድሚኣ እንታይ ክትመጽእ ኣለዋ? ዲድ ኖት ፕሌይ ፉትቦል ትኸውን ማለት እዩ። ኦኬ ሺ ዲድ ናት ፕሌይ ፉትቦል ንብል ማለት እዩ። they went home እንድሕር ዳ ኢልና ኸኒ they did not go ትኸውን ማለት እዩ። እታ ዌንት ነበረት ናብ ጎ ትምለስ ናብ ቤዝ ቨርብ ማለት እዩ። ሆም ንብል። ሳልሰይቲ ኸኒ he ate lunch ዝነበረት he did not eat lunch ስለዚ ከም ዝተሰብልዎ ዘለኹም ዲድ ኖት ንውስኽ ማለት እዩ። ዲድ ኖት ወሲኽና እዛ ኢዲ ዝነበረ ከዓኒ ናብ ምንታይ ንቕይሮ? ናብቲ መጀመርታ ዝነበሮ ቨርብ ንቕይር ወይ ድማ ግሲ ንቕይሮ ማለት እዩ። ዌንት ዝነበረ ናብቲ ናይ መጀመርታ ጎ ይኸውን። ኤት ዝነበረ ኢት ይኸውን ማለት እዩ። ስለዚ ዲድ ኖት ኣብ ማእከል ነጥዋ he did not eat lunch ናብነት she didn't play football they did not go home he did not eat lunch ኢልና ንገልጽ ማለት እዩ። ኣብ መወዳእታ ኸዓኒ ሕቶ ከመይ ጌርና ንቕይር ምስ ንብል ከዓ ንኣብነት ከም ዝትሪእዎ ዘለዎም she visited her friend እንድሕር ዳ ኢልና ንሳ ናብ መሓዛኣ በፂሓ ንብል ኣለና። ሕጂ ናብ መሓዛኣ በፂሓ ድያ ኢልና ንምሕታት ከንታይ ንገብር? she visited ዝነበረ visit ይኸውን ማለት እዩ። እዛ ትሪእዎ ዘለዎም ኢዲ ነጥፋ so did she visit her friend ይኸውን ማለት እዩ። ኦኬ ክልተ ግዜ ፓስት ክንጥቀም ኣይንኽእልና። እዚ ትሪእዎ ዘለዎም ዲድ ካብ ዱ እዩ ነይሩ ዱ ነይሩ ናብ ዲድ ተቐይሩ። ስለዚ ዲድ she visit her friend ንብል። ካልኣይ ከዓኒ they bought a car እንድሕር ዳ ኢልና did they bought ዝነበረ እንታይ ይኸውን? buy a car ይኸውን ማለት እዩ። ስለዚ ብኸምዚ መንገዲ ናብ ሕቶ ሕሉፍ ዝነበረ ናብ ሕቶ ሕሉፍ ንቕይሮ ማለት እዩ። ሕሉፍ ሕቶ ክንሓትት ከለና ስለዚ በዚ መንገዲ ኢና ንገብሮ ማለት እዩ። ስለዚ ክቡራት ተኸታተልቲ ኣብ መወዳእታ ሳማሪ ወይ ድማ ጽማቕ ክንርኢ ኢና። ኦኬ
ስለዚ ሲምፕል ፓስት ቴንስ ወይ ድማ ፓስት ሲምፕል ቴንስ ክንርኢ ፀኒሕና ንምንታይ ኢና ንጥቀመሉ ክንብል ፀኒሕና ቀዳማይ she visited yesterday she visited her friend yesterday ክንብል ንኽእል ማለት እዩ ትማል ንምሓዛ በፂሓታ ስለዚ ንዝተወደ ተግባር ንምግላፅ ካልኣይ ከዓ sequence of events ወይ ድማ ነገራት ናይ ነገራት ቅደም ተኸተል ንምግላፅ ንኣብነት እንታይ ንብል he woke up he ate and he left ንብል ማለት እዩ ስለዚ እዚኦም ኩሎም መጀመርያ ተንሲኡ በሊዑ ከይዱ ንብል ኣለና ስለዚ እዚኦም ኩሎም ሕሉፍ እዮም ዝገልጹልና ነገራት ብኸመይ ከም ዘጋጥሙ ኣየናይ ቀዳማይ ሕጂ ከም ዘጋጠመ ክንፈልጦ ንኽእልና he woke up ate and left ንብል ኣለና ማለት እዩ ሳልሳይ ድማ past habits ወይ ድማ ናይ ሕሉፍ ልምድታት ንምግላጹን ክንጥቀመሉ ንኽእል ኢና she walked to school ንትምህርቲ walk ትገብር ነይራ ዝዓይነቱ ማለት እዩ ብኻልእ መንገዲ she used to walk ክንብል ንኽእል ኢና ንሳ ንትምህርቲ walk ትገብር ነይራ ማለት እዩ ኣብ ሕሉፍ ትገብሮ ነበረት ንጥፈታታ ኣብዚ ሕጅዋን ዘይትገብሮ ነገር ማለት እዩ ብኸምዚ መንገዲ ሕሉፍ ንምግላፅ እንጥቀመሉ ናይ መወዳእታ ኸኒ past states ንኣብነት they lived in London እንድሕር ዳ ኢለ ንሳቶም ኣብ ለንደን ነይሮም ወይ ድማ ነቢሮም ክንብል ከለና ናቶም ናይ ቀደም ሂወቶም እዩ ዝገልፀልና ዘሎ ስለዚ simple past tense በዚ መንገዲ ክንጥቀመሉ ንኽእል ነገራት ኣብ ሕሉፍ ዘጋጠሙ ነገራት ንምግላፅ ክንጥቀመሉ ንኽእል ክቡራት ተኸታተልቲ ግልጽ ክኸውን ተስፋ ገብር እንድሕር ዳ ዘይኮይኑ ከዓኒ ኣብ ኮመንት ሴክሽን ሕቶ ፀሓፉለይ ሰብስክራይብ ግበሩ ከምዚ ዓይነት ጠቃሚ ቪድዮ ንክመፀኩም ኣብ ዝቕፅል ቪድዮ ይራኸበና ቻው